ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ናይ ሎሚ ትሕዝቶና ብምኽንያት ኣህጉራዊ መዓልቲ ሰራሕተኛታት 2023 ዝተዳለወ እዩ ክኸውን። ናይ ሎሚ ቴማ ኣህጉራዊ መዓልቲ ሰራሕተኛታት ንጹር ራእይ ስሙር ዕዮ ዝብል እዩ። እዚ ውድድር ሓፈሻዊ ፍልጠት ተሳተፍቲ እዚ ውድድር ካብ ኩሉ ዞባታት ዝመጹ ኮይኖም ኣብ ትሕቲ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ዝተሓቕፉ መሰረታውያን ማሕበራትን ጨናፍርን ዝሰርሑ እዮም። ኣብ መጻረይ ኣብቲ ዝተኻየደ ክካየድ ዝወርሐ ውድድራት ማለት እዩ 90 ሰራሕተኛታት ተሳቲፎም ነይሮም። እቶም ነዚ ውድድር እዚ ሓሊፎም ዝመጹ 11 ተወዳደርቲ ድማ ኣብዚ ናይ መዛዘሚ ውድድር ክካየድ እዩ ማለት እዩ። ዕላማ እዚ ውድድር እዚ ሰራሕተኛታት ኣብ ታሪኽ ምንቅስቓስ ሰራሕተኛታት ሃገራውን ኣህጉራውን ማለት እዩ፣ ሕጊ ዕዮ፣ ድሕነትን ጥዕናን ኣብ ቦታ ስራሕን ካልእን ዘለዎም ኣፍልጦ ክብ ከብል ትጽቢት ይግበረሉ። ስለዚ ነፍሲ ወከፎም እዞም ተወዳደርቲ ናብዚ እናመጹ ናብ መድረኽ እናመጹ ኢና እቲ ውድድር ከነካይዶ። ኣብ መድረኽ ደይቦም ዘለዉ ነጋሲ ወልዳብ ካብ ሬድ ሲ ቦትለር ሼር ካምፓኒ ኮካኮላ ዞባ ማእከል፣ ነጋሲ ስዩም ካብ ህዝባዊ መጓዓዝያ ከተማታት ንሱ እውን ካብ ዞባ ማእከል፣ መሓመድ ዓሊ መሓመድ ስዒድ ካብ ኮርፖሬሽን ጥሪትን ዘራእትን ዞባ ዓንሰባ እዮም። ጽቡቕ ዕድል ንምነየልኩም። ስለዚ ናብ ሕቶታትና ክንሰግር ኢና። ካርድ ተዋሂብዎም ኣሎ። ብቐዳምነት ነፍሲ ወከፎም ዕጫ ኣቐዲሞም ገይሮም ስለ ዝኾኑ ብቐጥታ ናብቲ ውድድር ኢና ክንከይድ። ነጋሲ ወልዳብ ካብ ብዘንቢል እዩ ኣትዩ ዘሎ እቲ ሕቶታት። ስለዚ ዘንቢል ቁፅሪ 1፣ ዘንቢል ቁፅሪ 2፣ ዘንቢል ቁፅሪ 3 እዩ ተባሂሉ ዘሎ። እዋ። ኣብ ዘንቢል ቁፅሪ 1፣ ቁፅሪ 3። ቁፅሪ 3። ራእይ ሃኮሰአ ግለጽ። ሃኮሰአ ኣብ ጽላሉ ንዝተጠርነፉ ሰራሕተኛታት ብሕጂ እውን ንዝጥርነፉ ሞያዊ ዓቕሞም ብሉጽ ከም ዝኸውን ብምግባር ኣብ መሰሎም ከይተጠራጠሩ ዝደራደሩን ንሓድሽ ቴክኖሎጂካዊ ምህዞታት ኣተኪሮም ለይትን መዓልትን ኣብ ምምሃር ህይወቶም ከም ዝሕልፉ ብምግባር ነቲ ሓፈሻዊ ቁጠባ ናይ ሃገር እውን ከም ዝዓቢ ኣብ ምግባር እቲ ራእይ ውሱ እዩ ማለት እዩ። ኣራይ ክንሪኣ ኢና እታ መልሲ። ብኹሉንትንኡ ንቑሕ ኣፍራይን ዕጉብን ሰራሕተኛ ምርኣይ እያ ትብል። ብዝተፈላለየ ነገራት ነተን ንቑሕ ተንኪፍካያ ኢኻ፣ እታ ምፍርያት እውን ተንኪፍካያ ኢኻ፣ ተደይ ተጋጊ። ሰራሕተኛ ምዃኑ እውን ተናኺፍካያ ኢኻ። እታ ዕጉብ ትብል ግን ኣይሰማዕኳን ብዝተፈላለየ መንገዲ። ንጽር እንዲያ ኸዓ ክትብል ዝግባኣ ነይሩ። ኣብ ሓንጎልካ ኣሎ ግን ኣይመለስካያን። ስለዚ 3 ነጥቢ ክንበካ ኢና ካብ 4። ኦኬ። ሓራይ ኣኔልና እታ ማይክሮፎን ኣጥፋያ። ናብ ነጋሲ ስዩም ክንከይድ ኢና። ነጋሲ ስዩም። ዘንቢል ቁፅሪ 6። ዘንቢል ቁፅሪ 1፣ ቁፅሪ 6። እወ፣ ቁፅሪ 1፣ 6። ሓራይ። ሓራይ፣ እዛ ሕቶ እዚኣ እውን ብሓባር ክንሪኣ ኢና። ማሕበራት ሰራሕተኛታት ደው ካብ ዝብላሉ ወይ ዝቖማሉ ክብርታትን መትከላትን ኣርባዕተ ጥቀስ። መሰል ሰራሕተኛ ንኸይገሃስ ምክልኻል፣ ግዱድ ዕዮ ንኸየጋጥም ድማ ንዑ ብናይ ሕጊ ዕዮ ተመሪሐን ከም ዝኸዳ ምግባር። ካብቲ መትከላት ድማ ካብ ዓመፅ ዘይተደለየ ግዱድ ናይ ስራሕ ሰዓታት ማለት ከየጋጥሞ ነቲ ሰራሕተኛ መሰላት ናይ ሰራሕተኛ ከዓኒ ከምዚ ንዑ ዝምልከት ከም መከላኸሊ ናይ መከላኸሊ ኣብ ስራሕ ዘጋጥሞ ሓደጋ ንከየጋጥሞ በጃ ክዳን ኩሉ ዝግበር ሓገዛት ንክግበረሉ ዝፅዕር ማለት እዩ። ካብቲ ቁሩብ ወስኽ። ሓደ ክልተ ኢለን እየን ኮፍ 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 እየን ድብላ። እቲ ክብርታትን መትከላትን እንዲ ዝብል ዘሎ። ኣብ ሓደ ካብ ክብርታት ህዝቢ ኤርትራ እንተ ኢልካ ንኣብነት ሓድነት እዩ። ሓድነት። እዎ። ቃላት እየን ሕጂ ትርእየና ኣለኻ። ብቑዕ ስልጡን ሰራሕተኛ ንኽፈሪ ንመሰል ሰራሕተኛ ድማ ኣብቲ ዘካይዶ ዕዮ ድማ በደል ንኸየጋጥሞ ድማ ንመሰል ሰራሕተኛ ጠጠው ይብል። ደሓን በል ክንሪኤን ዶ? እዚአን እተን መትከላት ዴሞክራሲ፣ ምሕዝነት፣ ሓድነት፣ ማሕበራዊ ፍትሒ፣ ርትዒ፣ ግሉጽነት፣ ተሓታትነት፣ ማዕርነት፣ ምዕሩይነት፣ ጸንባርነት፣ ዘተ፣ ምኽሪ፣ ተኻፋልነት ረብሓን መኽሰብን። ክንደይ ትህባ ንነብስኻ? ናባኻ እዩ። ባዕልኻ። ክንትንትኖ ከለና ክመጽእ ይኽእል ኮይኑ ይስምዓኒ ገለ ነገር፣ ግን ኮፍ ኮፍካ ኣየበልካየንን። ሕጂ ተሳሒታ ዘላ ከዓ ኮይኑ ተሰሚዕኒ። ብናተይ ገምጋም ክልተ ምሃብኮ፣ ግን ከመይ ትብል? ክልተ ኣኽሎ ዶ? ወይስ ውሒድዎ? ወይ በዚሕዎ? ክልተ በቃ ጽቡቕ። ሓራይ መሓመድ ዓሊ። ዘንቢል 1 ቁጽሪ 4። ቁጽሪ 4። ጽቡቕ ዕድል ንምነየልካ መሓመድ ዓሊ። ኣብ ምዛ ዝጸንሐት ምትእስሳር ኣለዋ እዚኣ፣ ናብታ ሕቶ ክንከይድ ኢና። ሰለስተ ካብ ሸቶታት ሃገራዊ ኮንፈደሬሽን ሰራሕተኛታት ኤርትራ ግለጽ። ምሕያል ውዳቤ፣ ምሕያል ውዳበ ሰራሕተኛታት፣ ሓደ፣ ቅንዕቲ። ምብራክ ንቕሓት ሰራሕተኛታት፣ ቅኑዕ። ምሕላው መሰል ሰራሕተኛታት፣ ምርግጋጽ ማለት ወይ ምውሓስ መሰል ሰራሕተኛታት፣ ምዕባይ ወይ ድማ ምስፋሕ ትሕቲ ቅርጺ ናይ ማሕበር ወይ ድማ መሳለጥያታት። ኣኽለካ ኻላስ። ቅኑዕ መልሲ። ሙሉእ መልሲ መሓመድ ዓሊ። እቲ ሕቶታት መልሲ ክንሪኦ። ምሕያል ውዳበ ሰራሕተኛታት ማሕበር፣ ምርግጋጽ መሰል ሰራሕተኛታት፣ ምብራኽ ንቕሓት ሰራሕተኛታት፣ ምሕያል ዝምድናታት ማሕበር፣ ምዕባይ ዓቕሚ ሰብ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ምሕያል መጽናዕታዊ ስራሓት፣ ምምሕያሽ ትካላዊ ኣሰራርሓ፣ ምዕባይ ቁጠባዊ ዓቕሚ ማሕበር፣ ምስፋሕ ትሕተ ቅርጽን መሳለጥያን ማሕበር። ስለዚ ኣብ ዘንቢል ቁጽሪ 1 ዝነበረ ሕቶታት ዛዚምና ኣለና። ናብ ክልተ ክንከይድ ኢና። ናብ ዘንቢል ቁጽሪ 2 ነጋሲ ወልደኣብ፣ ብኣኻ ክንጅምር። ቁጽሪ 7። ስለዚ ሰለስተ ነጥቢ እዩ ዘለካ። ናብታ ሕቶ ክንከይድ ኢና። እዚ ሕቶታት እዚ ከምቲ ዝበልናዮ ነቲ ኣብቲ ማሕበር ወይ ኣብቲ ኮንፈደሬሽን ዘለዉ ሰራሕተኛታት ዓቕሞም ንምዕባይ ምስቲ ኮንፈደሬሽን ብምትእስሳር ዘለዎ ማለት እዩ። ግን ካብ ውፅእ ዝበለ ኸዓ ኣሎ ሕቶታት ከምዚ ዓይነት። ኦኬ። ብጨዋምነቱ መዳርግቲ ዘይብሉ ባሕሪ፣ ብዙሕ ጨው ዘለዎ ባሕሪ ማለት እዩ። እዚ ምዉት ቀላይ ንብሎ ዲኹም? ቅኑዕ መልሲ። ምዉት ባሕሪ ኣዝዩ ጨው ስለ ዝበዝሐ እዩ ሞይቱ ዝኸውን እውን። ሓራይ ናብ ነጋሲ ስዩም ክንከይድ ኢና። ዘንቢል ቁጽሪ 2 ቁጽሪ 9። ቁጽሪ 9። ስለዚ ነጋሲ ሸውዓተ ነጥቢ ኮይኑልካ ኣሎ። ነጋሲ ስዩም ከኣ ክልተ ኣለካ። እዚኣ ክትምልሳ ተስፋ ንገብር። ትሪኣ ኣለኻ። መጽሓፍ ወፍሪ ስግረ ዶብ ተጋደልቲ ህዝባዊ ግንባር ምስ ሓይልታት ኢትዮጵያ ብምትሕብባር ኣንጻር ስርዓት ደርግ ኣብ መሬት ኢትዮጵያ ዘካየድዎ ዓበይቲ ወተሃደራዊ ስርሒታት እትገልጽ መጽሓፍ እያ። ደራሲኣ መን እዩ? ተኪኤ ተስፋይ። ኣይኮነን። ሰሎም ድራር። ኣይኮነን። ኣስገራ እንታይ ደኣ? በቃ? እወ። ቁሩብ ዳ? እወ። ኣቕቢጻ? ኣቕቢጻ። ሓራይ ንተዓዘብቲ ክንህባ ኢና እዚኣ ዕድል። ኣዎ። ሰሎሙን በርሀ፣ ቅኑዕ መልሲ። ሰሎሙን ድራር ከይዱ። ሰሎሙን ድራር ሽልማቱ መጽሓፍ። እዚኣ ነዚ ሕቶታት ብምሉእ እዚ ትምልሰልካ ትኸውን እያ። መዘክርን መርሓን ታሪኽ ምንቅስቓስ ሰራሕተኛታት ኤርትራ። ኣንያል መሓመድ ዓሊ። መርሓባ። ዘንቢል 2 ቁጽሪ 11። ቁጽሪ 11። ምእንቲ ነታ መልሲ ከይትርእይዋ ኢሉ ይዓጽዋ። ሮማን ኢምፓየር ኢልና ኢጣልያ ንብል፣ ኦቶማን ኢምፓየር ኢልና ኸ? ቱርኪ። ቅኑዕ መልሲ። ኣይተኻልካን ወዲ። ኣብ ሳልሳይ ሕቶታት ናብ ዘንቢል፣ ሕቶታት ዘንቢል ቁፅሪ 3 ማለት እዩ። ቁፅሪ 5። ነጋሲ ወልዳብ። ቁፅሪ 5። ኣብ መጀመርያ 8 ኣዋርሕ ናይ 1948 ኤርትራ ኣብ ትሕቲ ምምሕዳር መንግስቲ እንግሊዝ እንከላ 637 ዋኒናት ወይ ትካላት ተዓፅየን። 10,000 ኤርትራውያንን 4,000 ኢጣልያውያንን ብዘይ ስራሕ ተሪፎም። ኣብ ገለ እዋን ክብሪ ሃለኽቲ ኣቑሑ 600 ሚእታዊት ክዓቢ እውን ክኢሉ ነይሩ። ደሞዝ ሰራሕተኛታት ከ ብኽንደይ ሚእታዊት ዓብዩ? ብ60 ሚእታዊት። ቁኑዕ መልሲ። 60 ሚእታዊት ጥራይ እዩ፣ ምስቲ ዝነበረ ኢንፍሌሽን ዘይዳረግ እዩ ማለት እዩ። እቲ ኢንፍሌሽን ኣዝዩ ወይ ዝቕባበ ኣዝዩ ልዑል እዩ ነይሩ። ነጋሲ ስዩም ናባኻ። ቁፅሪ 4። ሓራይ። ቁፅሪ 4። ተስፋ ገብር እዚኣ ፅቡቅ ክትምልሳ፣ ፅቡቅ ዕድል እውን እምነየልካ። ናይ ኤርትራ ኢንዱስትሪያዊ ምዕባለ ንምርኣይ ኣብ ኣስመራ ዓቢ ምርኢት ወይ ኤክስፖ ቀሪቡ ከም ዝነበረ ይፍለጥ። መዓስ ተኻይዱ? ወርሕን ዓመተ ምህረትን? ብ1900 ወርሒ 6 1954። ኣይኮነትን። ሕጂ ዓመተ ምህረት ስለ ዝኾነት ከ ኣሸጋሪት ሓቃ ኢኻ። እሞ ሓራይ ማይክሮፎን ክነጥፋ ኢና። እዚኣ ኸ ኣብ ተዓዘብቲ? ታሕሳስ 1943። ቅኑዕ መልሲ። ታሕሳስ 1943። መፅሓፍ ኣላትካ። ቀኒልና። ሓራይ ናብ መሓመድ ዓሊ ክንሰግር ኢና። መሓመድ ዓሊ መሓመድ ስዒድ ካብ ኮርፖሬሽን ጥሪትን ዘራእትን ዞባ ዓንሰባ። ዘንቢል 3 ቁፅሪ 3። ኣብ 1890 ኣብ በርሊን ዝተኻየደ ዋዕላ ቁፅፅር ስራሕ ክንደይ ሃገራት ኤውሮጳ ተሳቲፈንኦ? 15 ሃገራት። ቁኑዕ መልሲ። ወዲ እተን ሃገራት ካብዚ ተጠቒሰን ኣለዋ ድዮም? የለዋን። ግን ኣይመሓደካ ኣለንን። ኣራይ መሓመድ ዓሊ ሙሉእ መልሲ የቐኒየልና። ስለዚ ነጋሲ ወልዳብ፣ ነጋሲ ስዩም ከምኡውን መሓመድ ዓሊ ናብ ቦታኹም የቐኒየልና። ዳንኤል ነጋሲ ካብ ኮርፖሬሽን ኤሌክትሪሲቲ ኤርትራ ዞባ ማእከል፣ ቢንያም መርሃዊ ካብ ብድሆ ኩባንያ ሓፈሻዊ ህንፀት ዞባ ማእከል፣ በርሀ ገርግሽ ካብ ኩባንያ ህንፃ ሰገን ዞባ ጋሽ ባርካ። ስለዚ ብዳንኤል ነጋሲ ክንጅምር። ዳንኤል ካብ ዘንቢል ቁፅሪ 1፣ ቁፅሪ 10። ከመይ ነይሩ እዚ ሕቶታት? ደሓን። ደሓን ነይሩ ዶ? እዋ። ትምልሶ ነይርካ ባኻንካ? እዋ። ኣዎ፣ ኩለን? ዝበዝሐስ ዳርጋ ኩሉ። ኣዎ፣ በቃ እሞ እዚኣ ናባኻ መፅያ ኣላ። ኣራይ። ገለ ካብ ቀንዲ ምኽንያት ምስፍሕፋሕ ገዛእቲ ሃገራት ናብ ኣፍሪቃ እንታይ ምዃኑ ክልተ ጥቀስ። ሓደ ናቹራል ሪሶርስስ እዩ። ቁኑዕ፣ ባህርያዊ ጸጋታት። ባህርያዊ ጸጋታት ማለት እዩ። ካልኣይ፣ ስቡሕ መሬት ኣፍሪቃ ንኽሓርስሉ፣ ሳልሳይ ከም ጊላታት ንኽጥቀሙሎም ንባራዩ፣ ኣፍሪቃውያን ንኽወስዱ ማለት እዩ። ቁኑዕ መልሲ። ክልተ እንዲና ኢልና ነርና፣ እተን ክልተ መሊስካየን ኢኻ ዳንኤል ነጋሲ። ቁኑዕ መልሲ። ናብ ቢንያም መርሃዊ። ቁፅሪ 8። 7። ዘንቢል ቁፅሪ 8። ቁፅሪ 8። ኦኬ። ክንሪኣ ኢና ብሓባር እታ ሕቶ። ሰራሕተኛታት ብድልየቶም መሰረታት ማሕበር ምስ ኣቆሙ ካብ ዘረጋገፅዎ መሰላት ክልተ ጥቀስ። ጥቕምን ረብሓታትን ክረኽቡ ማለት እዩ። ተሓቶ ራእያ መሰላት እያ ትብል ዘላ። ንኺድ፣ ጀሚርካ ኣለኻ ሕጂ። እዋ። ናይ ኣብ ማሕበር ኣባልነት ናይ ምዃን መሰላት ኣለዎም። ካብቲ ማሕበር ዝርከብ ጥቕምን ረብሓን ምርካብ፣ ድሕነትን ጥዕናን ከዓ ይሕለወሎም ማለት እዩ። ካልኣይ ሕጋዊ ውክልና ከዓ ይረኽቡ በቲ ማሕበር። እተን መሰላት ሰራሕተኛታት ብዘይ ጸቕጢ ሓቢሮም ንኽሰርሑ ይተባብዑ። ኣብ ቦታ ስርሖም ብዘይ ጸገም ዝተፈላለዩ ጎስጓሳት ከካይዱ ዕድል ይረኽቡ። ሰራሕተኛታት ኣብ ቦታ ስርሖም ረብሓታቶም ንኽረኽቡ ብሓለፍትን ወከልትን ሰራሕተኛታት ደገፍን ምኽርን ይረኽቡ። ዝተዋህቦም መሰል ተጠቒሞም ናይ ሓባር ኣበርክቶኦም ከዕዝዙን ንጡፋት ተራኦም ክጻወቱን ዕድል ይፈጥር። ከመይ ረኺብከ? እታ ረብሓታት ጠቒስካያ ነርካ። እታ ሳልሰይቲ ተጠቒሳ ዘላ። ክልተ ከመይ ዋጻካ ዶ? ክልተ ደሓን ኣረ። ዋጋ ዕዳጋ እያ ሎሚ። ሓራይ በርሀ ገርግሽ። ቁጽሪ ክንደይ? ዘንቢል 1 ቁጽሪ 9። ቁጽሪ 9። በርሀ ገርግሽ ካብ ኩባንያ ህንጻ ሰገን ዞባ ጋሽ ባርካ። ጽቡቕ ዕድል ምነየልካ። ሕቶ ብሓባር ክንሪኣ ኢና። ውዳበ ኣብ እነካይደሉ ከም ቀንዲ መሳርሒ ካብ ንጥቀመሎም ኣዋጃት ወይ መምርሒታት ክልተ ጥቀስ። ውዳበ ኣብ ንጥቀመሉ ግዜ ኩሉ ግዜ እቲ ኣብ ሓደ ህላወ ወይ ከዓ መስራቲ ማሕበር ካብ ውልቀ ሰባት ጀሚሮም ጉጅለታት ምጥርናፍ ዓቢ ግደ ኣለዎ። ብኡ ገይሮም ከዓ ኣብቲ ውሽጦም ናቶም ጉጅለ ኣቒሞም ብዕቱብ መሰላቶም ዝሓትሉ ወይ ናብቲ እታ ሕቶ ራእያ፣ ራእያ እታ ሕቶ። እንታይ ትብል ዘላ? ውዳበ ኣብ እነካይደሉ እዋን ከም ቀንዲ መሳርሒ ካብ እንጥቀመሎም ኣዋጃት ወይ መምርሒታት። ውዳበ ክግበር ከሎ ኣብ ምንታይ ተመስሪቱ እዩ ውዳበ ዝግበር? ውዳበ ኣብ ዕላማታት እዩ። ንሓደ ክትገብሮ ደሊኻ ወይ ክትሰርሖ ዘለኻ ዕላማታት ውዳበ ኢኻ ትገብረሉ ማለት እዩ። ሰባት ትውድብ ናብ ሓደ ትደልዮ ዘለኻ ዕዮ ወይ ከዓ እቲ ኣስተዋፅኦ ክትገብሮ ዘለኻ ዕላማ ናይ ስራሕ ናብኡ ሰባት ኢኻ ትምድበሉ ማለት ትውድብ። ደሓን ሕዛ እታ ሕቶ። ውዳበ እነካይደሉ እዋን ከም ቀንዲ መሳርሒ ካብ እንጥቀመሎም ኣዋጃት፣ መምርሒታት ወይ መምርሒታት ክልተ ጥቀስ። ሓንቲ ኣብነት ክበካ እየ። ንኣብነት ሕጊ ዕዮ ትብል ኣላ ኣብዚ። ሕጊ ዕዮ ሓደ ካብቲ ትጥቀመሎም ኣዋጃት እዩ ወይ መምርሒታት እዩ። ስለዚ ንሕጊ ዕዮ መሰረት ጌርካ ውዳበ ከተካይድ ትኽእል ኢኻ ማለት እዩ። ሕጂ ኣንፊተልካ ኣለኹ። ውዳበ ማሕበር ሰራሕተኛ ወይ ከዓ ኮንፌደሬሽን ምውዳብ ይሕግዘና ማለት እዩ። ሰራሕተኛታት መጀመርያ መስራቲ ማሕበር፣ ድሕሪኡ ከዓ ኣብቲ ደልይዎ ዘሎ ኮንፌደሬሽን ይውደቡ። ብመሰረት ከዓ እቲ ዝድለ ዘሎ ኣድማዒ ናይ ስራሕ ክሰርሑልካ ዕዉት ክኸውን ይኽእል ማለት እዩ። እታ መልሲ ኣይረኸብካያን፣ ከነብርሃ ፈቲና ነርና። ንዑ ክንቦ ኢና እታ ዕድል። ማይክሮፎን ክጠቀም እያ። ማይክሮፎን። ኣብ ድሌት ዝተመርኮሰ ሓደ ከም ረብሓ ነጥቢ። ካልኣይ ኣብቲ ውዳበ ተቐባልነት ከም ዝህልዎም ምግባር። እታ ሕቶ ጥራ እዚ ሕጂ ዝህቦ ሰብ ዘይመለሳ፣ እታ ጸገም ኣብታ ሕቶ እያ። ክንቦ ኢና። ሓደ ከምቲ ዝበልካዮ ሕጊ ዕዮ ኣሎ፣ ሃገራዊ ቅዋም፣ ቅዋም ማሕበር ሰራሕተኛታት፣ ጸለውቲ ሰባት፣ ብዙሓት ክንዝርዝር ንኽእል ኢና። ቁኑዕ መልሲ። እዚ ተደይ ምልሳ ነይሩ፣ ንዑ ኣርባዕተ ትግባእ ነይራ። ሃገራዊ ቅዋም፣ ሕጊ ዕዮ ኣሎ፣ ቅዋም ማሕበር ሰራሕተኛታት፣ መንግስቲ ዝፈረመሎም ናይ ኣህጉራዊ ውድብ ዕዮ ውዕላት፣ መሰረታውያን መትከላት ናይ ምስራሕ መሰል፣ ኣጀንዳ ምቕሉል ወይ ምቹእ ኩነታት ስራሕ ኢሉ የቐጽል ማለት እዩ። ናብ ቢንያም መርሃዊ ክንሰግር ኢና። ነመስግነካ። ኣሜን። ዳንኤል ነጋሲ። ዘንቢል 2 ቁጽሪ 1። ኣብ ምሕራር ኤርትራ ኣብ ምሕራር ኤርትራ መወዳእታ ሓራ ዝኾነት ከተማ መን እያ? ዕለት፣ ወርሕን ዓመተ ምህረትን ድማ ጥቀስ። ኣብ መወዳእታ ሓራ ዝኾነት ዓሰብ እያ፣ 26 ግንቦት 1991። ቅኑዕ መልሲ። ቢንያም መርሃዊ፣ ቁጽሪ ክንደይ? ቁጽሪ 2። 2። ላበዋን ዳንኤል። ክንሪኣ ኢና እታ ሕቶ ብሓባር። ኤርትራ ናጻን ሉዓላዊትን ሃገር ምዃና 24 ግንቦት 1991 ወግዓዊ ኣፍልጦ ረኺባ። ሓቂ ወይ ሓሶት በል። ሓሶት። መዓስ ደኣ ነይሩ? 1993። ድሕሪ? ድሕሪ ሬፈረንደም። ሬፈረንደም። ቅኑዕ መልሲ። ናጽነት እኳ ተተረኽበ፣ ግን ሕጋውነት ንክለብስ ወይ ድማ ኣፍልጦ ከም ዝረክብ ንምግባር ዝተወስደ ስጉምቲ ነይሩ ማለት እዩ። በርሀ ገርግሽ። ዘንቢል 2 ቁጽሪ 4። 4። ሓራይ ክንከይድ ኢና፣ ክንሪኣ ሕቶ። ደራሲ ፈጠራዊ ጽሑፍ በየነ ሃይለ ሰለስተ ስሙያት መጽሓፍትን ሓንቲ ናይ መድረኽ ድራማን ከም ዘሕተመን ዘቕረበን ይፍለጥ። ኣርእስቲ ናይተን መጽሓፍትን ናይታ ድራማን ጥቀስ። ኩለን ዋላ ተደይጠቐስካየን ኣብዚኣ ፍርቀን ተጠቒስካየንሲ እኹል እዩ። ምንቁልቋል ንውራን ዘየፍቅድ መሰል። ንዓካ ካብ ስቕ ምባል ፍታን ሓይሽ። እዛ ናይ ሱ ኣላሚን ክንትካ እዚኣስ። ባን ክትካነ ሓይሽ። ባእተ ናይ ኣላሚን እዚ ድራማታት ገለ። ሓንቲ ክበካ ደርስቲ ማለት ሲ ሓንቲ ናይ ሓንቲ ናይታ መጽሓፍቲ ሰለስተ እንድየን። ሓንቲ ካበን ክህበካ ድሕሪት እየን ትግምተን ወይ ተዘከርከ። ኣነ ኣይፍለጥን እዩ ጽቡቕ ኣጋጣሚ። ኣይፍለጥን። ቅድሚት ዝጸሓፋ ዶ ዋላስ መወዳእታ ዝጸሓፋ? ዓይነት ትሕሾ። ደሓን፣ እዘን ጽሑፋት እኮ ዋላ ኣብዚኣ እውን መጺአን ነይረን እንድየን። ሕጂ ግን ብዙሕ ርግጸኛ ነይረ ኣየስተዓልኩለን። ሕጂ ብዙሕ ክዝክረን ኣይክእልን እየ። ብዝኾነ ግን ደሓን እታ ፍላፋ ግበራ። ዓይነት እሞ ትሕሸካ፣ እታ መጀመርታ ዝጸሓፋ ዋላ መወዳእታ? ኦ፣ ዋላ እሳቶም እውን ዝዝክረን የለኹን። እታ መወዳእታ ዝጸሓፋ ክበካ በል። እ? ትጽቢት፣ እ። ትጽቢት ባህጉ ትብል መጽሓፍ ኣላቶ። ትጽቢት? ትጽቢት ባህጉ። ጅንስ ኣይዘከርኩን። ኣይፈለጥካን ሓካ። እንተ ደኣ ዘይፈለጥካያ ኸኣ ሽግር እያ። እዚኣ ክምልሳ ድኽእል ሰብ ኣሎ ድዩ? ካልእ ሰብ? ሓራይ። ማይክሮፎን ሓፍ ክትብል። ትጽቢት ባህጉ ዓቢዱ ዶ ትብልዎ? ዱካን ትብሪህ። እታ ድራማ ከኣ፣ ወግዒ ልቢ ድያ? ቅኑዕ መልሲ። ናይ መድረኽ ድራማ ወግዒ ልቢ እያ ትብል። እቲአን ከኣ መጽሓፍቲ እየን። መጽሓፍ ንዓ። ካልኣይ ድያ? የቐንየልና። የቐንየልና። ሓራይ ናብ ዳንኤል ነጋሲ ክንከይድ ኢና። 9። 9። ሓራይ ሕቶ ክንሪኣ። ህዝባዊ ግንባር ነቲ በብመንገዱ ብጉዳይ ሃገር ተወዲቡ ዝኸይድ ዝነበረ ዜጋ ኣብ ውዳበ ማሕበራውያን ሓይልታት፣ ሰራሕተኛታት፣ ተምሃሮ፣ ደቂ ኣንስትዮን ሓረስቶትን ብምሕቋፍ ማሕበር ተምሃሮ፣ ደቂ ኣንስትዮን ሰራሕተኛታትን መስሪቱ። ሃገራዊ ማሕበር ሰራሕተኛታት ኤርትራ እውን ኣብ ሓራ መሬት ኤርትራ ተመስሪቱ። ዕለት፣ ዓመትን ቦታን ምስረታ ጥቀስ። ዝተመስረሉ ሃማሰኤ ማለት እዩ። ካብ 21 ክሳብ ዕለት 25 ወርሒ 10 1979። ቅኑዕ መልሲ? ኣብ ዓራግ። ኣብ ዓራግ። ቅኑዕ መልሲ። ናይ ብሓቂ ሒዝካያ ኢኻ እዚኣ። ቢንያም መርሃዊ ክንከይድ ኢና። ቁጽሪ 11። ቁጽሪ? 11። 11። ሳልሳይ ጉባኤ ሃገራዊ ማሕበር ሰራሕተኛታት ኤርትራ ካብ 16 ክሳብ 23 ጥሪ 1988 ኣብ ሓራ መሬት ተኻይዱ። ኣብቲ ጉባኤ ካብ ሃገራት ወጻኢ ዝመጹ ዜጋታት ካልኦት ሃገራት ወይ ማሕበራት ተሳቲፎም ነይሮም። ክልተ ሃገራት ጥቐስ። ካብ ኖርወይ፣ ሱዳን፣ ሶማልያ፣ ጥልያን። ሕጂ ክንደይ ሃገራት ጠቒስካ ኣለኻ? ኣርባዕተ። ኣርባዕተ ጠቒስካ ኣለኻ። ክልተ ኢለ ዘለኹ ኣነ ኸኣ። እዋ። እታ ሕቶ ክልተ ኢሎም እዮም ኣውፂኦማ። ኦኬ። ሕጂ ክልተ ሃበኒ። ካብዘን ጠቐስካየን መሊስካ ኣለኻ እንዲኻ? ግን ክልተ ሃበኒ። ዘይመለስካየን ጌጋኻ ኣለዋ። ሕጂ ነይን ክወስድ። ሕጂ ሱዳን ሓንቲ። ካልኣይቲ ኸ? ካልኣይቲ ኸ ጥልያን። ቅኑዕ መልሲ። ኢጣልያ፣ ሱዳን፣ ዒራቕ፣ ግሪኻዊ ማሕበር ንመሰላት ህዝብን ካልኦት ትካላትን ኣብቲ ጉባኤ ተሳቲፎም። መልእኽቲ ምሕዝነትን ደገፍን ድማ ኣስሚዖም። ስለዚ ምሉእ መልሲ። ናብ በርሀ ክንከይድ ኢና። ቁጽሪ ሃበኒ በርሀ። ዘንቢል 3 ቁጽሪ 10። ቁጽሪ 10። ካልኣይ ጉባኤ ሃገራዊ ማሕበር ሰራሕተኛታት ኤርትራ መዓስን ኣበይን ተኻይዱ? 1983 ኣብ ዓራግ። ቅኑዕ መልሲ። ስለዚ ሰለስተ ሕቶ ወዲኦም ኣለዉ። ኣዚና ነመስግነኩም። ተስፋ ህይወት ደበሳይ ካብ በዓል መዚ ወደብ ምጽዋዕ ሰሜናዊ ቀይሕ ባሕሪ፣ ዞባ ሰሜናዊ ቀይሕ ባሕሪ ማለት እዩ። መሓመድ ኪያር ኣሕመድ ካብ ኩባንያ ህንጻ ሰገን ጽርበት ዕንጸይቲ ደንጎሎ ዞባ ሰሜናዊ ቀይሕ ባሕሪ፣ ከምኡውን ኤፍሬም ኣለም ካብ ቀይሕ ባሕሪ ሓፈሻዊ መጥሓን ዞባ ደቡብ። ኤፍሬም፣ እንታይ ኢኹም ትጥሕኑ? ፊኖ። ከመይ እሞ ኣሎ? ቤላ። ደሓን ዶ ኣሎ? ደሓን። ጽቡቕ። መሓመድ ኪያርከ እንታይ ኢኹም ትጸርቡ? ኣብ እኳ ጽርበት ዕንጸይቲ ዝብል ኣሎ። እንታይ እንታይ ፍርያት ኣለኩም? ማይክሮፎን ከላ። ኩሉ ዓይነት ማዕጾታት፣ ዝተፈላለየ ፈርኒቸር ማለት። ግርም። ተስፋ ህይወትከ ምስ ስራሕካ ኣላልየና። ስራሕና፣ እዚ ኩሉ ለቢስናዮ ዘለና ጫማ፣ ትጥቀሞ ዘለኻ ማይክሮፎን፣ ኩሉ ኣብዚ ዘሎ ብወደብ እዩ ዝኣቱ። ስለዚ ንሕና ነዚ ናብ ኤርትራ ዝኣቱ ነእቱ፣ ካብ ኤርትራ ንደገ ሰደድ ዝኸይድ ከኣ ንሰድድ። ሓራይ፣ የቐንየልና። ጽቡቕ ዕድል እምነየልኩም ንኹላትኩም። ኣሜን። ኣዚና ነመስግነኩም። ስለዚ እቲ ሕቶና ብተስፋ ህይወት ደበሳይ ክንጅምር ኢና። ተስፋ ህይወት ካብ ዘንቢል ቁጽሪ 1። ካብ ዘንቢል ቁጽሪ 1፣ ቁጽሪ 5። ኣዋጅ ሕጊ ዕዮ ኤርትራ 118/2001 ብሰለስተ ኣካላት ማለት መንግስቲ፣ ሰራሕተኛታትን ኣስራሕትን ቦርድ ኣማኻሪ ዕዮ ንኽቐውም መሰል ይህብ። እቲ ነዚ መሰል እዚ ዝህብ ዓንቀጽ ቁጽሪ ክንደይ እዩ? ሕጂ እቲ ዓንቀጻት ሓየለ እንድዩ፣ ዳርጋ ቁሩብ ይተሓወሰካ እዩ። ክንደይ ዝኾነ ዓንቀጽ እዩ ዘሎ? ናይ ኣዋጅ ሕገ ዕዮ ኤርትራ፣ እቲ ዓንቀጻት እውን ክንደይ ምዃና ይዘክሮ። 100 ገጽ እዩ ዘለዎ እቲ መጽሓፍ፣ 100 ገጽ ኣለዎ፣ ግን እተን ዓንቀጻት ብዘይ ደሓን። ሓየለ እየን፣ እወ። ደሓን። ዝኾነ ሕጂ እቲ ቁጽሪ ከባድ እንድያ። እወ። ካብ 140 ክሳብ 150 ደላ ቁጽሪ፣ እወ። ክልተ ዕድል ክበካ። ካብ 140 ክሳብ 150። 145። ኣይኮነትን። ኣራይ፣ 145 ኣይኮነትን። ንመን ኢኻ ትሓቶ ደላ? ንዓይ ንነብሰይ። ልክዕ። 150 መወዳእታ። ኣዋ። ኣይኮነትን፣ 147 እያ። ሶሪ፣ እዋ። ቀሪብካ ነርካ። እዋ፣ ቀሪብና ነርና። ኣራይ፣ ተስፋ ህይወት፣ ሕየል ኢላ እያ ትሓቶ፣ ሓቂ ዘረባ። ክንከይድ ኢና፣ መሓመድ ኪያር። 2። ቁጽሪ 2። ክልተኣዊ ዝምድናታት ዕዮ ክበሃል እንከሎ፣ ኣብ መንጎ መነመን ዝካየድ ዝምድና እዩ? ኣብ መንጎ ኣስራሕን ሰራሕተኛን። ቅኑዕ መልሲ? ቅኑዕ መልሲ? ዋ፣ ኣብዚኣስ ከማይ ኣይኮነትን ዘላ እታ መልሲ። ቅኑዕ መልሲ በሉ። ኤፍሬም ክንከይድ። ዘንቢል ቁጽሪ 1፣ ቁጽሪ 1። እታ ሕቶ ርኢኻያ ዶ? ህሉው መለለዪ ቁጽሪ ኣዋጅ ሕጊ ዕዮ ኤርትራ ክንደይ እዩ? ጸኒሓ እኮ ብገለ። 118/2001። ነጊርናካ ኢና። ቅኑዕ መልሲ። እዚኣ ደገፍ እያ። ኖ፣ ኖ፣ ክትመጽእ ኢለ ይሓስብ እኳ እንተጠራጢረ። ቅሩብ ምስ ኣንፈትኩልካ ቀልጢፍካ ቆብ ኣቢልካያ። እዚ እውን ሓደ ክእለት እዩ። ሕራይ፣ ስለዚ ሕጂ ናብ ተስፋ ህይወት ክንሰግር። ተስፋ ህይወት ናብ ዘንቢል ቁጽሪ 2። ኣብ ዘንቢል ቁጽሪ 2፣ ቁጽሪ 10። ወግዓዊት መጽሔት ልሳን ሃኮስኤ እንታይ ትበሃል? ድምጺ ሰራሕተኛታት። ቅኑዕ መልሲ። ድምጺ ሰራሕተኛታት እያ ትብል እዛ መጽሔት። ሕራይ መሓመድ ኪያር። 6። እታ ሕቶ ክንሪኣ ኢና፣ እዚኣ ምስ ታሪኽ ምትእስሳር ኣለዋ። ኣብ ሳሕል ኣእማን ከይተረፈ ይነድድ ኣሎ ዝበላ ሓርበኛ ኤርትራዊት መን ይበሃላ? ዘይነብ ያሲን። ዘይነብ ያሲን። ቅኑዕ መልሲ። ማማ ዘይነብ ያሲን። ኤፍሬም ኣለም፣ እዚ ሕቶ ነዛ ጉጅለ እዚኣ ቀሊልዋ ኣሎ እዚ ሕቶታት። ኣመሓዳሪ ዞባ ደቡባዊ ቀይሕ ባሕሪ መን ይበሃል? ሙሉእ ስሙን ስም ኣቡን። ኣምባሳደር መሓመድ ያሲን ማንታይ። መሓመድ? ኣመሓዳሪ ኣምባሳደር መሓመድ ስዒድ ማንታይ ድዩ? እወ፣ ቅኑዕ መልሲ። ቅኑዕ መልሲ። ኤፍሬም፣ ስለዚ ናብ ተስፋ ህይወት ናይ መወዳእታ ሕቶ። ሕራይ፣ ዘንቢል ቁጽሪ 3፣ ቁጽሪ 7። ኣብ ታሕሳስ 1952 ኤርትራ ብዘይፍትሓዊ መገዲ ምስ ኢትዮጵያ ብፈደረሽን ክትቁረን ኣብ ዝተበየነሉ እዋን፣ ኤርትራውያን ሓደ ማሕበር ሰራሕተኛታት ኣቒሞም ነይሮም። እቲ ማሕበር እንታይ ተባሂሉ ይጽዋዕ ነበረ? ኣቦና ኣቶ ወልደኣብ ወልደማርያም እዚ ኣቦ ወንበሩ ማሕበር ስምረት ሰራሕተኛታት ኤርትራ ይበሃል ነይሩ። ኣጽፍፋ። ማሕበር ስምረት ሰራሕተኛታት ኤርትራ እያ ትብል ኣብታ መጽሓፍ ናይ ኣቶ ኣለምሰገድ ተስፋይ ምናልባት። ኣብዚኣ እስከ ማይ ኮይኖም ገይሮማ ዘለዉ። ናብኣ ኢኻ ዘለኻ። እወ። ንእሽተይ ጥራሕ ኢኻ ኣጉዲልካ ኣላ። እታ ስምረት ኣላ፣ ኤርትራውያን ኣላ፣ እታ ገለ ኣላ። እወ፣ እታ ኣጋጣሚ እታ ቅድሚ እዚኣ እውን ኣብቲ መጽሓፍ ኣንቢበየ እንድየ፣ ግን እታ ኣብታ መጽሓፍ ዘላ እያ ዝያዳ ዘኪረ። ኣብዚኣ ናይ ሕጂ ዘላ ኸኣ ንእሽተይ ኣላ፣ ሓቅኻ እንዲኻ። ማሕበር ምትሕግጋዝ ስምረት ሰራሕተኛታት ኤርትራውያን ድያ? ቁሩብ እታ ሕጂ ኣብዛ መጽሓፍ እዚኣ ተለቂባ ዘላ ቁሩብ ረሲዐ እያ ኣብዛ ናይ ስታይ። እሞ እንታይ ክንሪኣ እታ መልሲ ወይስ ትፍትን? ሓንቲ ቃል እያ ተሪፋ ዘላ። ሓንቲ ቃል እያ። እሞ ክንሪኣ እታ መልሲ? ንርኣያ ኦሮማይ። ንርኣያ። ንርኣያ። ማሕበር ሓርነታዊ ስምረት ኤርትራውያን ሰራሕተኛታት እያ ትብል። እታ ሓርነታዊ ጥራይ ኢኻ ኣጉዲልካያ። ስለዚ ሰለስተ ክንበካ ካብ ኣርባዕተ። ሓራይ፣ ሓራይ። ሓራይ፣ ኣኔልና። ጽቡቕ ኢኻ ግን ኣምጺኻያ። ናብ መሓመድ ኪያር። 12። 12። ሃገራዊ ማሕበር ሰራሕተኛታት ኤርትራ ኣብ መስከረም 1994 ራብዓይን መስራቲ ጉባኤ ሃገራዊ ኮንፈደረሽን ሰራሕተኛታት ኤርትራ ኣካይዱ። ኣበየናይ ኣዋጅ ሕጊ ዕዮ ኤርትራ ተመርኪሱ እዩ ኣካይድዎ? 8/1991። ቅኑዕ መልሲ። መሓመድ ኪያር። ኣይተኻኣልካን። ኤፍሬም? ዘንቢል ቁጽሪ 3፣ ቁጽሪ 2። ቁጽሪ 2። ሓራይ፣ ንሳ እውን ብሓባር ክንሪኣ ኢና። ጽቡቕ ዕድል ምነየልካ። ንስኻ እውን ምሉእ ከተምጽእ። ክልቲኤን ሕቶታት ምሉእ ኢኻ መሊስካየን። መሓመድ ኪያር እውን ከምኡ። እታ ሕቶ ብሓባር ክንሪኣ ኣለና። ሓደ ካብቲ ኣብ እዋን ኢንዱስትርያዊ ሰውራ ዝተበገሰ ምንቅስቓስ ማሕበርነታዊ ዝንባለ ዝነበሮ ሕቶ ደርባዊ ሸቃላይ ክምልስ ዝፈተነ እዩ። እዚ ስርዓት እዚ እንታይ ዝብል ስነ ሓሳብ እዩ ኣንቂሉ? ኩሉ ንብረት መንግስቲ ብህዝቢ ክውነን ኣለዎ። ዝበለ ሮበርቶ ዊልያም ድዩ ዝብል ሓሳብ ይመስለኒ ተበጊሱ። እታ ሓሳብ ኣነጽራ። እቲ ስም ደሓን ኣብታ ሕቶ የላን። ኩሉ ንብረት መንግስቲ ብህዝቢ ክውነን ኣለዎ። እዚ ኸኣ ምዕቡልን ስልጡንን ሕብረተሰብ ክፍጠር እንተኾይኑ። ኣይኮነን። በቃ ኢድካ ሂብካ ክንሪኣ እሞ እታ መልሲ፣ እታ መልሲ ክንሪኣ። ሕራይ ኣንብባ በል። ሃብትን ንብረትን ብውልቀ ሰባት ዘይኮነ ብህዝቢ ወይ መንግስቲ ክመሓደር ዝብል ሓሳብ ዘንቀለ እዩ። ንግዳዊ ንጥፈታትን ዋኒናትን ድማ ናይ ህዝቢ ይኸውን። ሓራይ ነመስግነኩም። ናይ መወዳእታ ተወዳደርቲ ኣምለሶም ኣብርሃ ካብ ምኹዓት ማይን ማዕድንን ኤርትራ ዞባ ማእከል፣ ከምኡውን ሰምሃር ኣረፋይነ ካብ ኩባንያ መጓዓዝያ ትራንስሆርን ዞባ ማእከል። ናይ መወዳእታ ተወዳደርቲ እዮም። ናይ መወዳእታ እንኮ ጓል ኣንስተይቲ ተወዳዳሪት። ስለዚ ብኣምለሶም ክንጅምር። ሕራይ፣ ዘንቢል 1 ቁጽሪ 12። ቁጽሪ 12። ብኣዋጅ ሕጊ ዕዮ ቁጽሪ 118/2001 ዘይሕቆፉ ሰራሕተኛታት ሰለስተ ጥቐስ። ኣመሓዳሪ ትካል፣ ሓላፊ ፋይናንስን ምምሕዳር። እዚኦም ክትንከፉ ዶ ይብሎም ዓይነት ድዩ? እዚኦም ክትንከፉ የብሉ። ኣምለሶም ኣይመለስካያን፣ ምስናይ ይቕሬቱ። እታ መልሲ ክንሪኣ ኢና። ደያኑ፣ ኣኽበርቲ ሕጊ፣ ኣባላት ሰራዊት፣ ፖሊስ፣ ኣባላት ሲቪላዊ ኣገልግሎት መንግስቲ እያ እታ መልሲ። ኣብታ ካልኣይቲ ሕቶ ክትዕወት ተስፋ ንገብር። ናብ ሰምሃር። ሸውዓተ። ኣቕርብ ኣቢልያ እታ ማይክሮፎን። በቃ። ቁጽሪ? ቁጽሪ 1፣ ሸውዓተ። ቁጽሪ ሸውዓተ። ናይ መወዳእታ ዕላማ ወይ ተራ ማሕበራት ሰራሕተኛታት እንታይ እዩ? ክልተ ነጥቢ ጥቐሲ። ሓንቲ ክበካ ካበን? ብዙሓት እንዴን። እንታይ ትብል ኣላ ኣብዚ? ቁጠባዊ ከምኡውን ሽቕለት ናይ ምፍጣር ተራ። ትካላትን ኢንዱስትሪን ንምምዕባል። ትካላትን ኢንዱስትሪን ምምዕባል። ሽቕለት ኣልቦነት ምውጋድ። ኣይነጸረትለይን። ኣይኮናን እዚአን። ቁጠባዊ ከምኡውን ሽቕለት ናይ ምፍጣር ተራ፣ ከምቲ ዝበልናዮ፣ ናይ ምድራጅን ምቁጽጻርን ተራ፣ ዲሞክራሲ ናይ ምርግጋጽ ተራ፣ ኣቕርቦት ኣገልግሎት ድሕነት፣ ከምኡውን ናይ ምሕያል መደባት። ሕራይ፣ ዘንቢል ቁጽሪ 2፣ ቁጽሪ 3። ብመሰረት ክኢላታት ካርታ ዝገበርዎ መጽናዕቲ ኣብ ኤርትራ ጎቦታት ዶ ይበዝሕ ጎላጉል? ሓንቲ ዕድል እያ። እዚ ሕቶታት ኣኽቢድካና ንኽልቲና። ኣብዚ ኣለዉ እቶም ዘውፅኦ። በዓል ግርማይ። ሓንቲ እያ እታ ዕድል። እዚ ጎቦታት ይበዝሕ። ሓራይ ማዕረ እዩ። ማዕረ ኢሎሞ። ሰምሃር፣ ቁጽሪ ምረጺ። ቁጽሪ 12። 12 ድያ ዘላ? ሓራይ። ዘንቢል ቁጽሪ 2፣ ቁጽሪ 12። 12። ክንሪኣ ኢና እታ ሕቶ። ዝሑል ኲናት ነየናይ እዋን የመልክት? ብኸመይ ከይግለጽ ኣሕጽር ኣቢልኪ መልሲ። ኣይነጸረትን። ኣይትፈልጥያን ኢኺ? እታ ሕቶ ኣይነጸረትን? ኣይነጸረትን። ሰሚዕኺ ክትፈልጢ ኸ ዝሑል ኲናት ክበሃል? ኮልድ ዎር ብሎ ብእንግሊዝኛ። እወ፣ እንተ ደኣ ዘይሰማዕክያ ኮይንኪ ኣሸጋሪት እያ ብሓቂ። ስለዚ ክንሪኣ ኢና እታ መልሲ። ድሕሪ ምዝዛም ነቲ እዋን፣ ድሕሪ ምዝዛም ካልኣይ ኲናት ዓለም እዩ፣ ኣብ መንጎ ሓያላን ሃገራት ርእሰ ማላዊ ስነ ሓሳብን ዴሳዊ ስነ ሓሳብን ሃገራት ምዕራብን ምብራቕን ዝነበረ ምትፍናን ይገልጽ። ካልኦት ሃገራት ጽልዋ ንኽገብራ ዘካይድኦ ዝነበራ ምትፍናን ከኣ ሓደ ካብኡ እዩ፣ መግለጺ እዩ ማለት እዩ። ስለዚ ሰምሃር፣ ናብ ኣምለሶም ናይ መወዳእታ ሕቶ። ሕራይ፣ ዘንቢል ቁጽሪ 3፣ 8። 8 ናይ መወዳእታ ሕቶ ኸያ። ፕሬዚደንት ማሕበር ሓርነታዊ ስምረት ኤርትራውያን ሰራሕተኛታት መን ይበሃል ነይሩ? መምለሲ እግሪ እባ ረኺበ። ሓርበኛ ኣቦና ወልደኣብ ወልደማርያም። ቅኑዕ መልሲ። ሓንትን ኣገዳሲትን ሕቶ ንኹሉ ትሽፍን። ጽቡቕ፣ ናብ ሰምሃር ክንከይድ ኢና። ኣብ 3፣ 1። ቁጽሪ 3? 1። ቁጽሪ 1። ቁጽሪ 1። ካብ ኣሉታዊ ተርእዮታት ኢንዱስትሪያዊ ሰውራ ኣብ ከተማታት እንታይ ነይሩ? ክልተ ኣብነት ጥቀሲ። ምዕባለ ከተማታት ኮይኑ፣ ከም ሽቕለት ኣልቦነትን ቁጠባዊ ዓው በሊ፣ ኣጆኺ። ጽቡቕ ኣለኺ እኮ፣ እታ ቀዳመይቲ ኣምጺኽያ ኣለኺ እታ ነጥቢ። ከም ሽቕለት ኣልቦነትን ፋይናንሳዊ ዋሕድን ከም ዝነበረ እዩ። ፋይናንሳዊ ዋሕዲ? ሳብ ፋይናንሳዊ ዋሕዲ። ቅድሚያ እንታይ ኢልክኒ? ቅድሚ ፋይናንሳዊ ዋሕዲ? ሽቕለት ኣልቦነት። ሽቕለት ኣልቦነት። ኢንዱስትሪያዊ ሰውራ ኣብ ከተማታት። ደሓን ክንሪኣ ኢና እሞ ነጥቢ ብሓባር ክንባ። ካብቲ ሓድሽ ተርእዮታት ጻዕቒ ምንቅስቓስ ሰባት ኣብ ጎደናታት ከተማታት ከምኡውን ለብዒ ሕማማት በዚሑ ማለት እዩ። ኢንዱስትሪያዊ ሰውራ ኣብ ከተማታት ምስ ተኣታተወ ኣብነት ኣብዚ ሓንቲ ሂቡና ኣሎ። ህዝቢ ዓዲ እንግሊዝ ንኣብነት ካብ 1750 ክሳዕ 1900 ዓመተ ምህረት ኣብ ዝነበረ ዓመታት ካብ 10 ሚልዮን ናብ 40 ሚልዮን ወሲኹ። ጻዕቂ ሕጂ እታ ቀዳመይቲ ዝበልክያ ከተማታት፣ ምዕባለ ከተማታት ምስኣ ክትኣቱ ትኽእል እያ፣ ግን እታ ካልኣይቲ መለስክያን 2 ነጥቢ ክንህበኪ ኢና ማለት እያ። ኣዚና ነመስግነኪ፣ ኣቐንየልና። ስለዚ እቲ ውድድር ተዛዚሙ ኣሎ፣ ግን ነጥቦም ክንሪኦ ማዕረ ዝወፁ እንተ ደኣ ኣለዉ፣ ቀዳማይ፣ ካልኣይ፣ ሳልሳይ ክንፈሊ ስለ ዘለና፣ ሽልማት እውን ስለ ዘሎ ክንሪኦም። ሙሉእ ነጥቢ ዘምፁ መሓመድ ዓሊ ሙሉእ ነጥቢ ኣምፂኡ ኣሎ። መሓመድ ዓሊ መሓመድ ስዒድ ካብ ኮርፖሬሽን ጥሪትን ዘራእትን ዞባ ዓንሰባ ናብ መድረኽ። ዳንኤል ነጋሲ ካብ ኮርፖሬሽን ኤሌክትሪሲቲ ኤርትራ ዞባ ማእከል፣ ከምኡውን መሓመድ ኪያር ኣሕመድ ካብ ኩባንያ ህንጻ ሰገን ጽርበት ዕንጸይቲ ደንጎሎ ዞባ ሰሜናዊ ቀይሕ ባሕሪ። ቀዳማይ፣ ካልኣይ፣ ሳልሳይ ኢኹም ክትኮኑ ማለት እዩ። ግድን ክንፈሊ ከምዚ ስለ ዘለና እምበር፣ ከምቲ ሓይልኹምሲ ንሰለስቲኹም እያ እታ ቀዳማይ ትግባእ ነይራ። እቲ ውድድር ሕይል ኢሉ እዩ ነይሩ። ኩላትኩም ተወዳደርቲ ድማ ኣዚና ነመስግነኩም ስለቲ ተሳትፎኹምን እቲ ጻዕርኹምን። ስለዚ ካብ ቁጽሪ 1 ክሳብ 12 ሓንቲ ምረጽ። ቁጽሪ 6። ቁጽሪ 6። እዚኣ ሕጂ ምርጫ እንድያ፣ ሓንቲ ዕድል እያ። ኣህጉራዊ ኮንፈደረሽን ሞያዊ ማሕበራት ብወግዒ መዓስ ዓመተ ምህረት ቆይሙ? ሐ፣ 2006። ቅኑዕ መልሲ። 9። ሓሲብካላ ጸናሕካ እያ ትመስል እዛ ቁጽሪ። ኣጋጣሚ ድዩ? ኣጋጣሚ። ንዓኻ እውን ምርጫ መጺኣትካ ደላ። ስለዚ ሓንቲ ዕድል። ብቁጽሪ 7076 ቤት ጽሕፈት ዕዮ ኦፊቸ ላቮሮ ዝፍለጥ ኣዋጅ መንግስቲ ኢጣልያ ብመጠኑ ንኤርትራውያን ኣብ ግምት ዘእተወ ሕጊ ዕዮ ምንባሩ ይፍለጥ። እዚ ኣዋጅ እዚ መዓስ እዩ ወግዓዊ ኮይኑ? ዓመተ ምህረት ማለት እዩ። ሐ፣ 1935። ቅኑዕ መልሲ። ከምዚኣ ኢልና ምሕዳርና ኢና። ከም ንሪኦ ዘለና መሓመድ ኪያር። ሸውዓተ። ሸውዓተ። እዚ ዘለናዮ መዋእል ወይ እዋን እንታይ ተባሂሉ ይጽዋዕ ወይ ብምንታይ መጸውዒ ይውከል? ራብዓይ ኢንዱስትሪያዊ ሰውራ። ቅኑዕ መልሲ። ምረጽ ቁጽሪ። ሓራይ ቁጽሪ 10። ቁጽሪ 10። እዚአን ሕቶታት ኩለን እየን። ኢጣልያ ንኤርትራ ከም መንበሪ ዜጋታታ ብምውሳድ ክንደይ ዝኾኑ ዜጋታታ ኣብ ኤርትራ ኣስፊራ? ኣስታት 60,000፣ 50,000፣ 40,000፣ 70,000። ሜ ኣስታት 70,000። ቅኑዕ መልሲ። ሸሞንተ። ንብዙሓት ኤርትራውያን ስቡሕ መሬቶም ገዲፎምን ናብ ከተማታት ብምጉዓዝ ጉልበቶም ብምሻጥ ሽቕለት ክእልሹ ዝደረኸ ኣዋጅ ሕጊ መሬት ገዛኢ መንግስቲ ኢጣልያ መዓስ ወፂኡ? ሐ፣ 1909። ቅኑዕ መልሲ። ንኺድ። ሰለስተ። ሰለስተ። ተስፋ ገብር ትምልሳ፣ ንስኻ እውን። ቀዳመይቲ ማሕበርነታዊ ሰውራ ዝተኻየደላ ሃገር መን ትበሃል? እቲ ሰውራ መዓስ ተኻይዱ? ሩስያ፣ 1917። ቅኑዕ መልሲ። ሕጂ ባዕለይ ሕቶ ክገብረን እየ፣ እተን ሕቶ መፍለይ ናብ ስክሪን ከይወፃና ማለት እዩ። ኣራይ ዶ? ምርጫ እንድየን ዘለዋ፣ ካብቲ ምርጫ ውፃእ ኣቢለ፣ ኣኽብድ ኣቢለ፣ ኣዳናግር ኣቢለ፣ ሓንቲ ሕቶ። ኣራይ መሓመድ ዓሊ። ኦኬ፣ ቁፅሪ ሓሙሽተ ግበረለይ እስኪ። ሓሙሽተ። ኤርትራ መዓስ ወግዓዊት ኣባል ኣህጉራዊ ውድብ ዕዮ ኮይና? ኣብ 1993፣ ዕለት 7 ሰነ 1993። ቅኑዕ መልሲ። ኣይተባሃልካን ወዲ። ምስ ዝርዝሩ። ኣራይ። 11። 11። ኣሕፅሮተ ቃል ክህበካ እንዴ? ኣራይ። ትዝርዝራ ማለት እዩ። ናይ ብእንግሊዝኛ ኢኻ ክትዝርዝራ፣ እንተ ደኣ ብትግርኛ ትርጉማ ሂብካና ኸዓ ክንምልሳ ንኽእል ኢና ማለት እዩ። OTUW። World Trade Union Organization። O እንድያ ትጅምር ዘላ። O። ብዝኾነ ይኹን ነገር ግን ንሳ World Trade Union Organization። ኣይኮነትን። እታ T Trade Union ኣለዋ እተን ክልተ። O ን W እውን ከዓ ውድብ፣ ካብ ናይ ማሕበራት ሰራሕተኛታት ድዩ ዋላስ ካብ ውፅእ? እዚኣ ተነፅረለይ ደልየ። እተን ናይ ማሕበራት ሰራሕተኛታት እንተዘይኮይና ናብ ካልእ ወይ ከዓ እቶም ናይ ዓለማት እንተይኮይና። ዋ። ኣይትፍቀድን። እቲ መደብ ብዓብዩ ናይ ምንታይ ምዃኑ ርኢኻ ኣለኻ። ስለዚ ግዜኻ ኣኺላ ኣላ፣ 5 ሰከንድ። ሓደ፣ ክልተ። Organization of Trade Unions of West Africa እዩ። እታ W ኣዳናጊራትካ ዳንኤል። ስለዚ ናይ መወዳእታ ሕቶ ናብ መሓመድ ኪያር። 12። 12 ኣይተሓተተትን። እዛ ሕቶ እዚኣ እንተ ደኣ መሊስካያ፣ ክልቴኹም ዕጫ ኢና ክነግብረኩም። ትሰማማዕ ዶ በዚኣ? ወይ ድማ ስሓ ሓንቲ ክንስኦም ክንርኢ ኢና። ጸሎት ክንገብር ኢና ኩላና ክትጋገ። ንኺድ በል። ኤርትራ ካብ 10 መሰረታውያን ወይ ኣድማሳውያን ውዕላት ተባሂሎም ናይ ዝጥቀሱ ውዕላት ኣብ ክንደይ ፈሪማ? ካብ 10 እዮም ሲ ኣብ ክንደይ ፈሪማ? ሓንቲ ዕድል እያ። ሸውዓተ። እዚ መሊስዋ ልክዕ። ሸሞንተ። ስለዚ መሓመድ ዓሊ ቀዳማይ ኮይኑ ኣሎ ማለት እዩ። ዳንኤልን ጽቡቕ ዕድል ምንየልኩም። ቁጽሪ 2። እዚኣ ዲስፕሌይ ክንገብራ። ቁጽሪ 2። ምርጫ እያ፣ ሓንቲ ዕድል እያ ዘላትካ። ኣብ ከም ዓዲ እንግሊዝ፣ ኣሜሪካን ፈረንሳን ዝኣመሰላ ሃገራት ኣብ ድሕነትን ጥዕናን ቆልዑን ደቂ ኣንስትዮን ሰራሕተኛታት ምግዳብ ሰዓታት ስራሕ ዝኣመሰለ መሰረታዊ መሰላትን ሕግታትን ክጸድቕ መዓስ ጀሚሩ? ሀ፣ ካብ 1802 ክሳብ 1848። ቅኑዕ መልሲ። ስለዚ ናብ ቁጽሪ 1 ኢና ክንከይድ። ሓንቲ ዕድል እያ ማለት እዩ፣ ምርጫ ስለ ዝኾነት። ቀዳማይ ኢንዱስትሪያዊ ሰውራ መዓስ ተጀሚሩ? ኣበይ ሃገርከ? 1764 ዓዲ እንግሊዝ። ቅኑዕ መልሲ። ስለዚ ተሪፋ ደላ ዕጫ እያ። ስለዚ ካልኣይ መን ኮነ፣ ሳልሳይ መን ኮነ እያ? ሓያል ውድድር እዩ። ዳንኤል ካልኣይ ኮይኑ ተዓዊቱ ኣሎ። ሳልሳይ ድማ ኣሕመድ ኪያር። ስለዚ ናይ ሽልማት ስነ ስርዓት ይክልወና፣ ድሕሪ ክንዛዝም ኢና ማለት እዩ። ሓራይ እሞ፣ ሓያል ውድድር እዩ ነይሩ። ኩሎም እኳ ክሽለሙ እንተገበአ፣ ግን ግድን ቀዳማይ፣ ካልኣይ፣ ሳልሳይ ክበሃል ስለ ዘለዎ፣ ድሕሪ ሓያል ውድድር ቀዳማይ፣ ካልኣይ፣ ሳልሳይ ተፈሊጦም ኣለዉ። ኣብዚ ውድድር ብሳልሳይ ደረጃ ዝተዓወተ መሓመድ ኪያር ኣሕመድ እዩ። መሓመድ ኪያር ኣሕመድ ካብ ኩባንያ ህንጻ ሰገን ጽርበት ዕንጸይቲ ደንጎሎ እዩ። ዳንኤል ነጋሲ ካልኣይ ኮይኑ ተዓዊቱ ካብ ኮርፖሬሽን ኤሌክትሪሲቲ ኤርትራ ዞባ ማእከል። መሓመድ ዓሊ መሓመድ ስዒድ ድማ ካብ ኮርፖሬሽን ጥሪትን ዘራእትን ዞባ ዓንሰባ ቀዳማይ ኮይኑ ተዓዊቱ። ንዕዉታት ሽልማት ዝህበልና ኣቶ ዑመር ዓብደላ፣ ገዲም ኣባል ባይቶ ሃገራዊ ኮንፈደሬሽን ሰራሕተኛታት ኤርትራ። ሳልሳይ ኮይኑ ዝተዓወተ መሓመድ ኪያር ኣሕመድ። 2000 ናቕፋ። መሓመድ ኪያር ኣሕመድ ካብ ኩባንያ ህንጻ ሰገን ጽርበት ዕንጸይቲ ደንጎሎ፣ ዞባ ሰሜናዊ ቀይሕ ባሕሪ። ካልኣይ ኮይኑ ዝተዓወተ ዳንኤል ነጋሲ ካብ ኮርፖሬሽን ኤሌክትሪሲቲ ኤርትራ ዞባ ማእከል፣ 3000 ናቕፋ። ቀዳማይ ኮይኑ ዝተዓወተ መሓመድ ዓሊ መሓመድ ስዒድ ካብ ኮርፖሬሽን ጥሪትን ዘራእቲ ዞባ ዓንሰባ፣ 5000 ናቕፋ። ኣዚና ነመስግነኩም ንኹላትኩም ተሳተፍቲ፣ ተወዳደርቲ፣ ከምኡውን ዕዱማት። ናይ ሕጂ መደብና ኣብዚ ዛዚምና ኣለና። የቐንየልና። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም?